ወገንካ ንዮ በሎ፣ ማለተይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ፣ ኣብዚ እዋን እዚ፣ ኣብዚ ቀረባ ግዜ ዝወፀ ሓበሬታ፣ ብፍላይ ድማ ንብዙሓት ሃገራት ኣፍሪካ፣ ቀንዲ ካብኣተን ድማ ኤርትራ ክትከውን ትኽእል፣ ኣሜሪካ ብመንገዲ ናይቲ ባይቶ ናይቲ ሃገር ወይ ከዓ ሎወል ቻምበር ዝበሃል እቲ ባይቶ ናይቲ ሃገር ሓደ ንድፊ ቀሪቦም ናብ ምፅዳቑ እውን ይኸዱ ኣለዉ። ናብ፣ I think ክሓልፍ ቀሪቡ ኣሎ፣ ፅንሕ ኢልና ክንሪኦ ኢና። ንሱ ድማ ንራሻ ዝደገፋ፣ ንሩስያ ኣብ ዩክሬን ኣብ ትገብሮ ዘላ ምስኣ ደው ዝበላ ንዓ ዝደገፋ መቕፃዕቲ ክወርደን ምዃኑ፣ እንታይ እቲ መቕፃዕቲ፣ ስለምንታይ፣ ካበይ ዝብገስ፣ ቅድሚ ሕጂ ኸ እንታይ ይግበር ነይሩ፣ ካልእ ድማ ምስ ራሻ ጥራይ ዘይኮነስ ካልእ ከ ንምንታይ እዮም፣ ብኸመይ መንገዲ ምስ ራሻ ወይ ከዓ ምስ ኣካይዳ ናይ ምዕራብ ዘይምኻድ፣ ንኣሜሪካ ኣይትፅረፋ፣ ገለ ይትበላ፣ ተፃብኦ ይትግበር፣ ግን ሓንቲ ሃገር ምርጫታታ ከተሳልጥ ከላ ኣሜሪካ ምስ ናታ ረብሓ፣ ምስ ናታ መንገዲ ዘይከይድ ተኮይኑ፣ እንታይ ዓይነት ቋንቋን እንታይ ዓይነት መንገዲ ክትክተል ከም ትኽእልን እቲ ዲሞክራሲ ናታ ንኸመይ ከም ትጥቀመሉን ክግህደልኩም እየ ኣብዚ። ስለዚ ምናልባት ኤርትራ እንታይ ዘረባ ነይሩ፣ ቁሩብ ከም መተንብሂ ክኾነና ናብቲ ሓበሬታ ከይንኣቱ፣ ቅድሚ ናብቲ ናይ ኣሜሪካ ምእታውና፣ ገለ ካብቲ ፕሬዚደንት ሃገረ ኤርትራ ተዛሪብዎ ዝነበረ ኣብ ራሻ ንስማዕ። Manufacturing anything at all. It's printing money. They are not manufacturing anything at all. It's printing money. And this has been one of their weapons globally. The monetary system, the global monetary system controlled by dollar and euro has been used. Sanctions here, sanctions there, sanctions there, grabbing this account, grabbing that account has been one of their tools. This is not going to continue indefinitely. And we need a new financial architecture globally, not controlled by euro, not controlled by the dollar, not controlled by other currencies. ኣብዛ ቪድዮ ጥራይ ዓበይቲ ነጥብታት ተተንኪፈን ኣለዋ። ዓበይቲ ዘረባ ኣብ ፋይናንስ፣ ኣብ ሞኔታሪ ሲስተም ናይ ኣሜሪካ። ስለዚ ፅንሕ ኢልና ክንሪኦ ኢና። So ከምዚ ዓይነት መደረታት ብኸመይ ክጥቀምሉ ከም ዝኽእሉ ኣሜሪካውያን ንኽንርኢ መጀመርያ ናብዚኣ እሞ ንኺድ፣ ድሕሪኡ ካብኣ እናሰማዕና ክንከይድ ኢና። Peace, family. My name is Vicki Dillard, and so pleased to be a contributor here on African Diaspora News. Thank you so much for sharing the broadcast so that other folks will be tapped into this truth that we're spreading here on this international network. Thank you so very much. Early on, to be honest, during this Russia-Ukraine conflict, this proxy war that the United States of America is definitely funding by and through Ukraine and through its undue influence in NATO, that the U.S. Congress, the House of Representatives, the lower Congress, passed a bill to punish African nations. Now, this act and the Senate, after that particular time, 2021, a year later, just last year in 2022. So ንኣፍሪቃውያን ሃገራት እዩ ዝብል መጀመርያ እቲ መቕፃዕቲ። እዚ I think ኣብ ልዕሊ ኣፍሪቃውያን ሃገራት ዘሎ ንዕቀትን በቃ ዋላ ሓንቲ ከይተሰከፍካ ትገብሮ መንገዲ ናይ ኣሜሪካ ብጣዕሚ እዩ ዘገርም። ኣብዚኣ ጥራይ ግን ይብለኩም የሎም፣ ፅንሕ ኢልና ክንሪኦ ኢና። So እንታይ ገይሮም፣ ኣሜሪካ ወይ ድማ ምዕራባዊ ዓለም ኣብዚ እዋን እዚ ዩክሬን ምስ ራሻ ይዋግኡ ኣለዉ ክንብል ኣይንኽእልን ኢና። ምክንያቱ ዩክሬን ቀደም እዮም ወዲኦም፣ ምናልባት ሶምን እዩ ከዋግኦም ዝኽእል። ኣብዚ እዋን እዚ ምዕራባዊ ዓለም፣ ኔቶ፣ ኣሜሪካ፣ ኤውሮጳ ምስ ራሻ ኣብ ዩክሬን እዮም ዝበኣሱ ዘለዉ። ስለዚ እዚ ኩነታት እዚ ቅድሚ ሕጂ እውን ንእሽተይ ክምለስ ብዛዕባ እዚ ኣርእስቲ እውን ተዘሪብሉ ነይሩ እዩ። እስከ ነዚኣ ንስማዕ ቅድሚ ናብኣ ምኻድና። Let's listen to this one. Ukraine conflict. This, when people talk about Russia, Ukraine, I say there is no Russia-Ukraine war at all. There is no Russia-Ukraine conflict. This is war declared by NATO on Russia. The war declared by NATO on Russia is not only for Russia, it's for dominating the whole world. It's for hegemony. So ከም ንብሎ ዝፀናሕና፣ ኣብቲ ምስ ፑቲን one to one ዝገበረሉ ፕሬዚደንት ኢሳያስ the same ቋንቋ ተጠቂሙ ነይሩ። So let's go back to this one. እዚ ቢል ናይ ኣሜሪካ እንታይ እዩ ክህልዎ፣ ንኸመይ መዓላ እዩ? To, thankfully, an African organization, which I'm going to talk about very briefly, push back on it. But I want to talk about this briefly because I'm staying on top of the implications and the progress of this bill passing, because obviously after in the United States, after the House of Representatives passes a bill, then it goes on to the Senate, and from the Senate it's signed into law if it's properly passed by both houses. So እቲ ኣገባብ ሕጊ ናይ ኣሜሪካ ንድፊ ናይ ሕጊ ከመይ ኢሉ ይሰርሕ? መጀመርያ እቲ ንድፊ ናይቲ ሕጊ በቲ ሓጋጊ ኣካል ወይ ከዓ እቲ ጀነራል ኣሰምብሊ ወይ ከዓ ኮንግረስ ዝበሃል ኣብ ኣሜሪካ ሎወር ቻምበር ብልዎ፣ ኣብኡ እቲ ንድፊ ይንደፍ። ሽዑ ምሉእ ተቐባልነት ኣብኡ ምስ ረኸበ ድሕሪኡ ድማ ናበይ ይኸይድ? ናብቶም ሰኔተርስ ዝበሃል ናብቲ ናይቲ ሰነት ሃውስ ይኸይድ። እቲ ሰነት ድማ ይቕበሎ። ድሕሪኡ ፕሬዚደንት ሳይን ይገብሮ ማለት እዩ። So let's go now. It's signed into law by the president. So I'm staying on top of the progress of this, but I wanted to know if you all were aware that this has been taking place in the United States, the Countering Malign Russian Activities in Africa Act. That's what it's called. Being prepared in the U.S. Senate, which will, quote, direct the Secretary of State to develop and submit to Congress a strategy and implementation plan outlining the United States effort to counter the malign influence and activities of the Russian Federation and its proxies in Africa. Now, what I find interesting about this act that they include in this is that it says that the act will direct the United States government to, quote, regularly assess the scale and scope of the Russian Federation's influence and activities in Africa that undermine the United States' objectives and interests, and determine how to address and counter such influence and activities effectively, including So ብቅልል ዝበለ ቋንቋ እንታይ እዮም ዝገብሩ ዘለዉ ኣሜሪካ? ኣሜሪካ ነቶም ንዑ ዝከታተሉ ዘለዉ ኣካላት ናይቲ መንግስቲ እንታይ ኢሎሞም ኣለዉ? ሓደ ስትራተጂ ንገሩና ወይ ኣቕርቡልና። እቲ ስትራተጂ ድማ ንሩስያ ኣብ ኣፍሪካ እትገብሮ ዘላ ግስጋሴ ወይ ፅልዋ ወይ ምስፍሕፋሕ ከመይ ጌርና ጠጠው ከነብሎ ንኽእል፣ ልዕሊ ኩሉ ድማ ረብሓ ናይ ኣሜሪካ ብኸመይ ከነውሕስ ንኽእል። ብኻልእ ኣዘራርባ ኣፍሪካ እተን ሃገራት ምርጫ ኣለወን ድዩ የብሎምን ንኣሜሪካ ዘገድስ ኣይኮነን። እተን ሃገራት፣ እተን ልኡላውያን ሃገራት ዝበሃላ ሃገራት ኣፍሪካ፣ ልኡላውነት ናይ ዩክሬን ተደፊሩ ተባሂሉ ዝግበር ዘሎ መናወራ ኣብ ኤውሮፓ ንሪኦ ኣለና። ሃገራት ኣፍሪካ ንረብሓ ናተን ምስ ሩስያ ድየን፣ ምስ ስዑድያ ድየን፣ ምስ ቻይና ድየን፣ ምስ ኣሜሪካ ድየን፣ ምስ ኤውሮፓ ክሰርሓ ልኡላዊ ምርጫ ከም ዘለወን ኣሜሪካ ኣይተኽብሮን እያ። ብኻልእ ኣዘራርባ ኣሜሪካ እቲ ናትና ኢንትረስት፣ ናትና ረብሓ፣ ናትና ቦታ ብዘየገድስ እንታይ ንገብር ኣለና ኣብቲ ቦታ፣ ሩስያ ይኣትዎ ከይህሉ፣ እንታይ ዓይነት ስኬል፣ እንታይ ዓይነት ስኮፕ ወይ ከዓ እንታይ ዓይነት ደረጃ፣ እንታይ ዓይነት ዕቤት፣ እንታይ ዓይነት ቅዲ ሩስያ ትኽተል ኣላ፣ ንዕኡ ጠጠው ከነብሎ ክንክእል ኣለና እዩ ዘሎ እቲ መደብ። ቅድም ክትእምን እያ ትፍትን ነይራ ኣሜሪካ። So ናታ ቫይስ ፕሬዚደንት ካማላ ሃሪስ ሰዲዳ ነይራ፣ ኣብ ገለገለ ሃገራት በፂሓ። ከምኡ እውን እቲ ብሊንከን ሰክረታሪ ኦፍ ስቴት እውን ከይዱ ናብ ሃገራት ይኸይድ ነይሩ። ኣይሰርሐን ዳርጋ። እተን ሃገራት ኣፍሪካ ስቲል ምስ ኣሜሪካ ወይ ምስ ኤውሮጳ ዘለወን ሽርክነት፣ ከምኡ እውን ናይ ፈረንሳ ፕሬዚደንት ማክሮን ኣብ ብዙሓት ሃገራት በፂሑ፣ ናይ ዩኬ ፈቲኖም፣ ናይ ጀርመን ፈቲኑ፣ ይሰርሕ የለን። እተን ናይ ራሽያ፣ ቻይና፣ ካልኦት ሃገራት እውን ናተን ዕብለላ እናበርትዐ ይኸይድ ስለ ዘሎ፣ ናይ መወዳእታ ኣማራፂ ዘላ ከመይ ጌርካ ትቐፅዖም ሃገራት ኣፍሪካ፣ በየናይ መንገዲ ቀፂዕካ ጠጠው ተብሎም እዩ ዘሎ እቲ መንገዲ። ንስማዕ ደሓን ሕጂ። Including through appropriate United States foreign assistance programs, and hold accountable the Russian Federation and African governments and their officials who are complicit in aiding in such malign influence and activities. It also, watch this part, this is very important. It also directs the Secretary of State to, quote, develop and submit to the appropriate congressional committees a strategy and implementation plan outlining United States efforts to counter the malign influence and activities of the Russian Federation and its proxies in Africa. And that they're supposed to do that no later than 90 days after the date of that. Now, sometimes So እቲ ኣሜሪካ ከምኡ ትብሎ ዘላ ዘገርም ኣይኮነን። ኣሜሪካ ንረብሓ ከም ሃገር ኩሉ ንዓ ዘገድስ እያ ክትገብር ትኽእል። ንረብሓ እተን ሃገራት ኣፍሪካ ኣይኮነት ትገብር። So this is, it has to be very clear. ቀደም ብሕቡእ ኣሜሪካ ንረብሓኻ ትሕግዝ ዘላ ገለ ይመስል ነይሩ። ሕጂ ግን ንጹር ቋንቋ እዮም ዝጥቀሙ ዘለዉ። እዚ ከዓ ኣሜሪካ እቲ ንነዊሕ ብሸፈነ ሚድያ ከምዚ ናይ ሎሚ ሓበሬታ ከምዚ ሎሚ ነገራት ርቀት ከምዚ ከይነበረ፣ ከምኡ ድማ ናይ ኣሜሪካ ፖለቲከኛታት ናይ ቀደም ዝነበሩ መመፂኦም እቲ ሓቂ ክዛረቡ፣ ናይ CIA ስለያ ዝነበሩ፣ ናይ FBI ስለያ ዝነበሩ፣ ናይ NSA ዝነበሩ መመፂኦም እቲ ሓቂ ክዛረቡ ስለ ዝጀመሩ ኩሉ እቲ ምስጢራት ዳርጋ እቲ ህዝቢ ፈሊጥዎ እዩ ኣብዚ እዋን። ስለዚ ኣሜሪካ ከተሽክዖ ትኽእል ዘረባ ኣገባብ የለን። ሕጂ ትኽ ብትኽ ነቲ ትደልዮ ዘላ ብግልፂ እያ ትገብሮ ዘላ። ስለዚ እንታይ እያ ትብል ዘላ? እቲ ኮሚቲ ወይ ከዓ ኮንግረሽናል ኮሚቲ ዝበሃል ኣሎ። እዚ ኮሚቲ እዚ ድማ ንኣብነት ነፍሲ እቲ ኮንግረስ ናይ ኣሜሪካ ኣብ ብዙሓት ኮሚቴታት ዝቖመ እዩ። እሱ ከዓ ገለ ኮሚቴ ኣፍሪካ፣ ገለ ኮሚቴ ናይ ኤውሮፓ፣ ናይ ኤስያ፣ ናይ ገለ ናይ ገለ፣ ናይ ወታደራዊ፣ ናይ ቁጠባ፣ ናይ ቴክኖሎጂ፣ ናይ ዝተፈላለየ እዩ። እዚ ኮሚቴ እዚ ነዚ ዝኽተል ዘሎ ነቶም በቲ ሓደ ነቲ ፎሬን ሰክረታሪ ናይ ኣሜሪካ፣ በቲ ካልእ ድማ ነቶም ንዑ ዝምልከቶም ኣካላት ከመይ ጌርና ንራሻ ክንቆፃፀራ ንኽእል፣ ብዘየገድስ ናይ ኣፍሪቃውያን ጉዳይ ከመይ ጌርና ጠጠው ከነብሎም ንኽእል፣ ከመይ ጌርና ንሕና ንረብሓና ንቕድሚት ንኽንከይድ ንኽእል፣ ሓደ ፅፁይ ዝኾነ ሓበሬታ ወይ ከዓ ስትራተጂ ተሰሪሑ ክመፀና ክኽእል ኣለዎ፣ እንታይ ዓይነት ስጉምቲ ክንወስድ ከም ንኽእል። ኢሎም ነቶም ኮንግረሽናል ኮሚቲ ሓቢሮም ማለት እዩ። ኮንግረሽናል ኮሚቲ ነቲ ፎሬን ሰክረታሪ ወይ ከዓ ሰክረታሪ ኦፍ ስቴት ዲፓርትመንት ሓቢሩ ኣሎ፣ ሓቲቱ ኣሎ ማለት እዩ። Time, a few months ago, at the time that you're viewing this, this year, because of this act that had already passed through the House of Representatives and moving its way through the Senate to progress, the SADC, which is the Southern African Development Community, shout out to them, they opposed the United States bill that countering malign Russian activities in Africa. It says that they're a 16-member group, the SADC is a 16-member group, chastise efforts by U.S. lawmakers to, quote unquote, punish African countries who try to help Russia bypass sanctions and restrictions imposed over its invasion of Ukraine. It goes on. So እንታይ እዮም ዝብሉ ዘለዉ? ኣሜሪካ ብሓፈሻ እዚኦም ኮሚተ ትሪእዎም ዘለኹም ናይ ጸለምቲ ኣሜሪካውያን ማለት እዩ፣ ነቲ ናይ መንግስቲ ኣሜሪካ ዝኽተሉ ዘሎ ይቃወሙ ኣለዉ። ምኽንያቱ ሓንቲ ካብተን እቲ እገዳ እዚኣ ጥራይ ጽቡቅ ጌርኩም ስምዑኒ። ምዕራባዊ ዓለም ኤሮጳን ኣሜሪካን ካልኦት መሻርክቶምን ንሩስያ ኣጊዶማ። ስለዚ ዝኾነ ይኹን ሃገር ምሳ ንግዲ ከይገብሩ ኣጊዶም ማለት እዩ። ቀዳመይቲ ነቲ እገዳ ዘፍረሰት መን እያ ነይራ? ኤሮፓዊ ሕብረት። ነዳዲ ክገዝኡ የብልኩም እናበሉ ንባዕሎም ይገዝኡ ኣለዉ። ቁፅሪ 2 ህንዲ። ህንዲ ኣይ ንስኻትኩም ናትኩም ጉዳይ ንዓኹም እዩ ዝብልከ፣ ንሕና ግን ንቁጠባና ንህዝብና ስለ ዘለና ካብ ራሻ ነዳዲ ክንገዝእ ኢና ኢሎም ክገዝኡ ጀሚሮም። ምስ ህንዲ ግን ኣሜሪካ እንታይ ገይሮም? ኣብ ዝሓለፈ እዋን ቪድዮ ኣቕርበልኩም እየ ከማን። ዓብ ሽርክነት ገይሮም ኣለዉ። ስለዚ እቲ ናብ ኣፍሪቃ ዝዛረብዎ ዘለዉ ቋንቋ ወይ ከዓ መንገዲ መቕፃዕቲ ንኣፍሪቃውያን ዝብልዎ ዘለዉ ንካልኦት ዓለም ኣይጥቀሙሉን እዮም። ካልኦት ዓለማት ስዑዲ ዓረብ ድዩ ካልእ ሃገር ድዩ ቻይና ድዩ ምርጫኦም ክገብሩ ፀገም የብሎምን። ኣፍሪቃውያን ሃገራት ግን ኩሉ ግዜ ብፍሉይ ዓይኒ ስለ ዝረኣዩ፣ እዚ ከዓ ንዕቀት ኣብቶም ኣፍሪቃውያን ሃገራትን ንዕቀት ኣብቲ ኣፍሪቃዋ ቁጠባ ናይ ኣፍሪቃን ከምኡ ድማ ኣሜሪካ ብዘይ ገለ ስኽፍታ ብዘይ ዝኾነ ግብረ መልሲ ብዘይ ዝኾነ ሳዕቤን ወይ ከዓ ኮንሲኮንስ ዝደለየቶ ክትገብር ከም ትኽእል የንፍተልካ ማለት እዩ። ደሓን ንስማዕ እሞ ንእሽተይ ኔክስት። እዚኣ ጥራይ ግን ኣይኮነትን፣ ኣብ ግብረ ሰዶም ዘየፍቀድኩም ኢሎም ዝገበርዎ ከዓ ክንርኢ ኢና። I want to talk a little bit more detail about this rejection and imposition of punishment by the United States against the African continent. It says the summit adopted the draft African Union Declaration on the USA proposed Countering Malign Russian Activities in Africa Act and urged member states to communicate SADC's position and reaffirm the stance of non-alignment on conflicts outside the continent and the region at the multilateral forum. Now, family, it's very disturbing because this has been kept quiet in mainstream news that this took place pretty early on in the conflict. So they knew Africa was not, many of the states in Africa were unwilling to jump in and get in the middle of this Russia-Ukraine conflict. So because of that, the United States does what she unfortunately does too often, and that is try to bully countries and pass an actual act in the United States to, in essence, punish them if they didn't take a particular stance and if they chose to work with Russia. And this, to me, seems to indicate that they are allowed to basically spy and to watch what's going on there. I reported some months back here on the network that one of our ambassadors had to apologize for inappropriately accusing them of working with Russia, supplying them with weapons. That's what it was. Found out that there was no substantial evidence or substantive evidence that would justify the US, a black US ambassador making that allegation. But once again, that has not made mainstream news, which is why, thank God for such platforms and networks like the African Diaspora News Channel and the Vicky So ሓደ ካብቲ ፅንሕ ኢልና እውን ኣብ ካልእ ቪድዮ ክንሪኦ ኢና። እዚ ተመሳሳሊ ጉዳይ ናይዚኣ ናይ ኣብ ኣፍሪቃውያን ሃገራት ዝብልዎ ዘለዉ ኣብ ሳውት ኣፍሪካ ብፍሉይ እንታይ ገይሮም ነይሮም? እዚ ከዓ ዘይተፃረየ ወይ ከዓ ርግፅ ሓበሬታ ፅፁይ ዝኾነ ወይ ፕራክቲካል ሓበሬታ ዘይብሎም ክነሶም ሃገራት ኣፍሪካ ንሩስያ ወተሃደራዊ ሓገዝ ይገብራላ ኣለዋ ዝብል ዘረባ። ስለዚ ምስ ሳውት ኣፍሪካ ፅንሕ ኢልና ክንሪኦ ኢና እንታይ ገይሮምላ ፀኒሖም። ከምዚ ትሕግዝ ኣላ ዶ ገለደ ተባሂሉ ሓደ ፀሊም ኣሜሪካዊ ኣብ ሳውት ኣፍሪካ ዝቕመጥ ዝገበሮ ሓበሬታን ዝተዛረቦ ነገርን ንዕኡ ተቐቢሉ እቲ መንግስቲ ኣሜሪካ መብዛሕትኡ ግዜ ብዘይተፃረየ፣ ኢንፋክት ኣገዳሲ እውን ኣይኮነን። እቲ ንሳቶም መንግስቲ ኣሜሪካ ዝዛረቦ ኣብቲ ሜይንስትሪም ሚድያ ይዝረብ። ክጋገዩ ከለዉ ግን እቲ ሚድያ ሪፖርት ኣይገብሮን እዩ። ስለዚ እቲ ሓበሬታ ኣብ ከምዚ ናትና ወይ ኣብ ከምዚ ናይዚኣቶም ዝበፅእ ዘሎ ሓበሬታ ኣብቲ ሚድያ ኣብ ሲኤንኤንን ቢቢሲን ከምፅዎ ዘይደልዩ ዝበዝሕ ህዝቢ ድማ ኣንፎርቹነትሊ ንዓታቶም እናሰምዐ እቲ ዘድሊ ሓበሬታ ንህዝቢ ክጠቅም ዝኽእል ሓበሬታ ንኸይሰምዕ ተዓጊቱ ኣሎ ማለት እዩ። So ክንቅፅል ኢና። ሓንቲ ንእሽተይ ኣብዚኣ ከርእየኩም እየ ቅድሚ ቪድዮ ምቕያረይ። ነዚኣ እናሰማዕኩማ ፅንሑ። ሓደ ካብቲ ፕሬዚደንት ሃገረ ኤርትራ ብተደጋጋሚ ዝዛረቦ ዘሎ። ነዚ ድማ እንታይ ክብልዎ እዮም? ኤርትራ ቀጥታ እዚ ዝብልዎ ዘሎ ክሰርሕ ተኮይኑ ናብ ኤርትራ ክመፅእ ዝኽእል ኩነታት ምዃኑ ምስትብሃል የድሊ። How do you manage Africa? How do you manage these marginalized parts of the world? You create conflict, conflict between Eritrea and Ethiopia, conflict here and there, internal conflicts, tribal, clan, ethnic, all sorts of conflicts are there. These are tools for intervention. If you don't bow, you are an authoritarian, you are a dictatorship, you are all sorts of ugly things in their own eyes. This has become very monotonous. It's boring. It's boring. So ከም ትሪኦ ፀናሕኩም እቲ ኣሜሪካ ትጥቀመሉ ፖሊሲ እዩ ዝሕብር ፀኒሑ። I think እቲ ዝዛረቦ ዘሎ ቋንቋ ዝኾነ ይኹን ጌጋ የብሉን። ኣሜሪካ ኣብ ኤርትራ ወይ ኣብ ካልእ ዘይኮነስ ኣብ ብዙሓት ሃገራት ብተደጋጋሚ ንዓመታት ዝተጠቀመትሉ ስትራተጂ እዩ። ከምዚ ኢልካ ግልፂ ብግልፂ ኣብ ምዕራባዊ ዓለም ክትዛረብ ሞኻ ነቲ ኤግዚስቲንግ ሱፐር ፓወር ቻለንጅ ክትገብሮ ኮንሲኮንስ ክህልዎ ወይ ከዓ ኣሜሪካ ስጉምቲ ክትወስድ ከም ትኽእል። ምክንያቱ እዚ ዘረባ እዚ ብፍላይ እዚ ዓይነት ዘረባ ኣብ ሶሻል ሚድያ ብጣዕሚ ሰርኩሌት ዝገብር ዘሎ ካባና ኤርትራውያን ንላዕሊ ካልኦት ፀለምቲ ኣፍሪቃውያን ብጣዕሚ እዮም እዚ ዘረባ ናይ ፕሬዚደንት ኢሳያስ ካብ መጠን ንላዕሊ እዮም ዘኽብርዎ። ኬድኩም ኣብ ቲክቶክ ኣብ ዩቱብ ኬድኩም ረኣዩ። ነፍሲ ወከፍ ኣብ ራሻ ዝተዘረቦ ኣብ ቻይና ዝተዘረቦ ብፍሉይ ኣብቲ ኮሜንት ሰክሽን እተዉ። ከምዚ ዓይነት መርሕነት፣ ከምዚ ዓይነት ኣቕዋም፣ ከምዚ ዓይነት ስታንድ እዩ መራሒ ናይ ኣፍሪቃ ዘድልያ ዘሎ ኣብዚ እዋን እዚ ዝብሉ ኣፍሪቃውያን ቁፅሪ የብሎምን። ኬድኩም ቸክ ግበሩ ባዕልኩም ደሓን። ኣነ ዝብለኩም ዘለኹ ከይመስለኩም፣ እዚ ቪዲዮታት እዚ ብጣዕሚ እዩ ቫይራል ዝኸውን ዘሎ። እዚ ዓይነት መልእኽቲ፣ እዚ ዓይነት ግብረ መልሲ፣ እዚ ዓይነት ኣዘራርባ ድማ ካብ መራሕቲ ኣፍሪቃ፣ መንእሰይ ናይ ኣፍሪቃ ወይ ህዝቢ ናይ ኣፍሪቃ ብተደጋጋሚ ዝጠልቦ ዘሎ። ዝኾነ ናይ ኣሜሪካ ኣንፃር ኣሜሪካ ዋላ ፅሉል ሰብ ኣንፃር ኣሜሪካ ተተዛሪቡ ድማ ብዙሕ ቫይራል እዩ ዝኸውን ዘሎ ኣብዚ እዋን እዚ። ስለዚ ደሓን ኣብታ ካልኣይቲ ነጥቢ ክንከይድ ኢና። These are very very important times and ሓበሬታ እዩ ድማ ንስማዓዮ። Has asked the Biden administration to punish South Africa for what it sees as the country's support of Russia's war in Ukraine by moving a major trade conference scheduled to be held in South Africa this year to another country. The request, expressed in a letter issued last week, is the first tangible move by members of the U.S. government to retaliate for the growing perception in Washington that South Africa's connection with Russia is threatening America's national interests. So there you go. Another ንደቡብ ኣፍሪቃ ምስ ራሽያ ትገብሮ ዘላ፣ ብፍላይ ድማ ኣብዚ እዋን እዚ ናይ ብሪክስ ኮንፈረንስ ምስ ካልኦት ሃገራት፣ ቻይና፣ ኣሜሪካ ምስ ቻይና ኣብ ምፍጣጥ እያ ዘላ፣ ምስ ራሽያ ብወግዒ ኣብ ውግእ እያ ዘላ። ስለዚ ከምኡ እውን ብራዚል እውን ፅቡቅ ዝምድና የብሎምን፣ እንኮ ህንዲ እያ ደላቶም ካብኣ ፅቡቅ ዝምድና ዘለዋ። ስለዚ ሳውት ኣፍሪካ ምስ ራሽያ ዘለዎም ዝምድና ብተደጋጋሚ ኣሜሪካ ስለ ዘይደለየቶ ሓደ ዓብዪ ናይ ንግዲ ኮንፈረንስ ክኸውን ዝግብኦ ኣቋሪፃ ናብ ካልእ ሃገር ወሲዳቶ። እዚ ሕጂ ብርግፅ ረብሓ ንረብሓ ስለ ዝኾነ ኣሜሪካ ድሌታ ክትገብር እያ። ንሳውት ኣፍሪካ ግን ብዝተፈላለየ መንገዲ ተፈራርሃላ። ንስማዕ ሕጂ። Hello and welcome. This is Rain Smith, and you are watching the New Africa Channel. The letter was sent to Secretary of State Antony Blinken, U.S. Trade Representative Katherine Tai, and National Security Advisor Jake Sullivan. In the letter, U.S. officials said intelligence suggests that South Africa may have helped supply Russia with arms for the war, pointing to the Lady R, a Russian cargo ship subject to U.S. sanctions at dock at a naval port in Cape Town last December. The American officials said they do not begrudge South Africa the right to maintain a friendship with Russia or to fail to denounce the invasion. They claim, however, that South Africa may have crossed a boundary by providing material assistance for the conflict. Intelligence suggests that the South African government used this opportunity to covertly supply Russia with arms and ammunition that could be used in its illegal war in Ukraine. Again, እዚ ዘረባ እዚ ብንጹር መዕለቢ ወይ ከዓ መረጋገፂ ዘለዎ ኣይኮነን። ወይ ከዓ እቲ ነዚ ዘውፅአ ስለያ ናይ ኣሜሪካ፣ መርበብ ስለያ ናይ ኣሜሪካ፣ ሩስያ፣ ደቡብ ኣፍሪካ ንሩስያ ወተሃደራዊ ኣፅዋር ሓገዝ ትህባላ ኣብቲ ኩናት ናይ ዩክሬን ንክትጥቀም ይብል ኣሎ። ግን ብርግፅ ክኸውን ዘይክእል እዩ። ሓደ እቲ ፍልልይ ኣብ መንጎ ደቡብ ኣፍሪካን ራሽያ ዘሎን እንተሪኢኻዮ ክንደይ መደበራት ናይ ኣሜሪካን ስለያዊ መርበብ ናይ ኣሜሪካን ዘሎ እዩ። ስለዚ ደቡብ ኣፍሪካ ፅሉላት ኣይኮኑን ነዚ ነገር ክገብሩ። እምበሺ ክገብሩ ተኮይኖም እቶም ቻይና ብመሬት ርክብ ዘለዎም ወይ ህንዲ ብመሬት ርክብ ዘለዎም ምስ ዩክሬን እዮም፣ ምስ ራሽያ እዮም ክገብርዎ ዝኽእሉ እምበር ካብ ደቡብ ኣፍሪካ ተፃዒኑ መርከብ በቲ ኣትላንቲክ ድዩ ብኢንዲያን ኦሽን ገይሩ ብቀይሕ ባሕሪ ገለ ገይሩ ሲ ናብ ራሽያ ክኸድ። That doesn't work። እዚ ሕጂ ስቕ ኢልካ ክኸውን ዘይክእል ዓይነት ክውንነት ዘይብሉ። ራሽያ ድሓርካስ ኣይናይ ኣፅዋር ወይ ወታደራዊ ሓይሊ እያ ደቡብ ኣፍሪካ ንሩስያ ክትባ ትኽእል? ካልእ ናይ ምናልባት ትከታተልዎ እንተለኹም እቲ ወታደራዊ ማኒፋክቸሪንግ ናይ ራሽያ እቲ ካፓሲቲ ናቱ ኣዝዩ ዓብዪ እዩ። ስለምንታይ? ፉል ፎርስ ኣብ ፕሮዳክሽን ስለ ዘሎ። ስለዚ ኣፅዋር ነቲ ኣብ ምፍራይ ዘለዎ ዓቕሚ ሓያል ምዃኑ ካልእ ቪድዮ ክገብረልኩም ይኽእል እየ። እዚ ካብ ምናልባት እንተደልዮም ርቕቕ ዝበለ ኣፅዋር ናይ ቻይና ድዩ ናይ ህንዲ ናይ ካልኦት ዳ ክጥምቱ ይኽእሉ እምበር ናይ ኣፍሪካ I don't think it is that much important። ብሓፈሻ ግን ነዚኣ ሓበሬታ ብምውሳድ ንደቡብ ኣፍሪካ መቕፃዕቲ ንምውራድ ዝተጠቀሙሉ ፈተነ ነይሩ ማለት እዩ። Illegal war in Ukraine, the letter from the lawmakers said. South African officials say the country is non-aligned on the conflict and deny selling weapons to Russia. U.S. lawmakers also cited other pieces of evidence to prove that South Africa is not actually neutral in the war as it claims. They singled out joint military exercises held in February with Russia and China, a Russian cargo plane subject to U.S. sanctions that was allowed to land at a South African Air Force base in April, and South Africa's plan to host a BRICS summit in August, which Russian President Vladimir Putin may attend. American lawmakers and the Biden administration have been at odds over how to respond to these suspicions for a long while. However, they have identified the upcoming African Growth and Opportunity Act meeting, Washington's flagship trade program, as an opportunity to strike back at South Africa. The African Growth and Opportunity Act provides duty-free access to the U.S. trade market for about three dozen African nations. This year's meeting to further discuss the act is being held in Johannesburg. South Africa is one of the biggest beneficiaries of the act, which allows sub-Saharan African countries duty-free access to the U.S. market, provided they meet certain conditions. South Africa's exports to the U.S. through African Growth and Opportunity Act were estimated at $3 billion last year. The U.S. is South Africa's second biggest trade partner behind China. We are seriously concerned that hosting the 2023 African Growth and Opportunity Act Forum in South Africa would serve as an implicit endorsement of South Africa's damaging support for Russia's invasion of Ukraine and possible violation of U.S. sanctions law, said the lawmakers' letter. Moving November's meeting to another country would send a clear and important message that the United States continues to stand with Ukraine and will not accept our trading partners' provision of aid to Russia's ongoing and brutal invasion, the letter from the U.S. lawmakers also said. South African Foreign Ministry spokesperson Clayson Monyela said in a statement that the letter had been noted, but South Africa still enjoys the support of the U.S. government for its hosting of the African Growth and Opportunity. So ብሓፈሻ ኣሜሪካ ኩሉ ግዜ መጀመርያ ትጥቀመሉ እቲ ቁጠባዊ ጭዋዳ ናታ ወይ ከዓ ኢኮኖሚክ ማስል ናታ እዩ። ስለዚ ደቡብ ኣፍሪካ ምስ ኣሜሪካ ዘለዎ ንግዲ ዓብዩ ክሳብ 3 ቢልዮን ዝትመን እዩ። ስለዚ ኣሜሪካ ብኸመይ ክትሕምሞም ከም ትኽእል፣ ብኸመይ ከተንበርክኾም ከም ትኽእል ፅቡቅ ጌራ ትፈልጥ ሃገር እያ። ንነዊሕ ዓመታት ድማ ብኣፅዋራን ብገለመለን ጥራይ ኣይኮነትን ትቆፃፀረካ፣ ብቁጠባ እያ ትቆፃፀረካ። ስለዚ ሓደ ካብቲ መጠንቀቕታት ወይ ዎርኒንግ ትባ ዘላ ንደቡብ ኣፍሪካ በዘላቶ ኣካይዳ እንተረኸይዳ ነቲ ዝምድድ ዘለዎም ናይ ንግዲ ስፔሻል ሓገዝ ናይ ኣፍሪካ፣ ደቡብ ኣፍሪካ ንግዲ ምስ ኣሜሪካ ንክገብሩ ኣብቲ ማርኬት ክዓፅዎም ወይ ከዓ ኮንዲሽንስ ክቕይሩሎም ከም ዝኽእሉ። እንታይ ግን ኢሉ ፀኒሑ? ደቡብ ኣፍሪካ ቀዳማይቲ ትሬድ መሻርክቲ ናታ መን እያ? ቻይና እያ። ስለዚ ቀዳመይትን ካልኣይትን ናትካ ብጣዕሚ እዮም ኣገደስቲ። ክልቲኤን ከ ክሰማምዓ ዘይምኽኣላ ንደቡብ ኣፍሪካ ኩሉ ግዜ ኣብ ጫፋት ከም ዘቐምጣን ሓደገኛ ናብትን ናብትን ክትከይድ ተቐርቂራ ከም ዘላ፣ ከምኡ እውን ብተደጋጋሚ ምስ ራሻ፣ ንራሻ ክንድግፎ ንኽእል የለን፣ ግን ኣብቲ ኩናት ናይ ራሻን ዩክሬንን ዝግበር ዘሎ ንሕና ዘይሻራውያን ክንከውን ኢና ንደሊ ዘለና። ብመንፅሩ ግን እቲ ናይ ብሪክስ ኣኼባ ስለ ዝነበሮም ኣብ ሳውት ኣፍሪካ ምስ ራሻ ኮሚኒኬት ክገብሩ ግዴታ እዩ ነይሩ። ስለዚ ነዚ ናይ ብሪክስ ኣኼባ ንምዕንቃፍ ኣሜሪካ ብዙሕ መሰናኽልን ብዙሕ መንገድን ፈጢራ። ሓደ ካብኡ ድማ ፑቲን ናብቲ ቦታ ክመፅእ ከም ዘይክእል ዝተገበረ ናይ ICC መንገዲ ማለት እዩ። So ከምዚ ንሪኦ ዘለና ኣሜሪካ ክሳብ ክንደይ ንረብሓታቶም ናይ ኣፍሪካ ሉዓላውነት ወይ ከዓ ምርጫ ናይ ኣፍሪካውያን መራሕቲ ከም ዘየገድሶም፣ ናቶም ፅልዋ ናቶም ሓይሊ ኤግዛክትሊ በየን መንገዲ የርእዩኻ ንርኢ ኣለና። Okay, now listen to ሳልሰይቲ ኣገዳሲት ኣብ ዩጋንዳ ዘጋጠመ ድማ ክንርኢ ኢና። And that's going to be very, very important. ንኸይድ ሕጂ ንዓ ክሳብ ኮምባይን ዝገብረልኩም ነዚኣ ረኣዩ። Anything at all. It's printing money. And this has been one of their weapons globally. The monetary system, the global monetary system controlled by dollar and euro has been used. Sanctions here, sanctions. So እታ ሳልሰይቲ ነጥቢ ድማ here we go። እዚኣ ከዓ ናብ ኡጋንዳ ዘጋጠመት እያ ማለት እዩ። This is Joe Taba from Authentic African, and today we have news from Uganda. So, the World Bank has suspended all new funding to Uganda in response to the country's anti-LGBTQ law. Uganda's president has denounced the World Bank's decisions to suspend the new funding and has said the country will renounce borrowing and not give in to the pressure from the foreign institution. Now, the World Bank has stated it would not consider new loans to Uganda until So ካልእ ድማ መንግስቲ ኣሜሪካ እንተዘይገበረ ጎኑ ጎኑ ነቲ ስራሕ ናይ ኣሜሪካ ወይ ካብ ፖሊሲ ናይ ኣሜሪካ ዝኽተሉ ትካላት ናይ መንግስቲ ዘይኮኑ ናፃ ትካላት ዝበሃሉ ከም በዓል ባንኪ ዓለም ከምኡውን IMF እዮም። ስለዚ ኡጋንዳ ኣብ ዝሓለፈ ግዜያት ባይቶ ናይ ኡጋንዳ እንታይ መሪፁ? ንሕና ግብረ ሰዶም ኣብ ዓድና ኣይነፍቅድን ኢና፣ ግብረ ሰዶም ኮይኑ ዝተረኽበ ድማ ብሕጊ ናይቲ ሃገር ክቕፃዕ እዩ ዝብል ባይቶ ናይቲ ሃገር፣ ዲሞክራሲ እያ እዛ ዓዲ፣ ባይቶ ናይቲ ሃገር ነቲ ህዝቢ ወኪሉ ንሕና ምስ ኣነባብራና፣ ምስ ህዝብና፣ ምስ ባህልና፣ ምስ ክብርታትና፣ ምስ ታሪኽና ዘይከይድ ባህሪ ንህዝብናን ንደቅናን ኣይነፍቅድን ኢና ብምባል ባይቶ ኣፍቂዱ ፕሬዚደንት ናይቲ ሃገር ሙሰቪኒ ድማ ፈሪምሉ። ብትኽክል ንዓ ምስ ፈረሙ ቀዳማይ ስጉምቲ ካብ ወርልድ ባንክ መፂኡ ኣሎ። ወርልድ ባንክ ንግብረ ሰዶም ኣብቲ ዓዲ ዘይተፍቅዱ ተኮይንኩም ኩሉ ንህበኩም ሓገዛት ጠጠው ኣቢልናዮ ኣለና ኢሎም ኣለዉ ማለት እዩ። ብካልእ ኣዘራርባ ወዲ ምስ ወዲ ክድቅስ፣ ጓል ጓል ምስ ጓል ክድቅስ ከተፍቅዱ ኣለኩም ኣብቲ ዓድኹም። እዚ ድማ ንመሰል ኢሎም ከም ዘይቃለሱ ዘለዉ፣ ምክንያቱ እቲ ገንዘብ ዘቋርፅዎ ዘለዉ ንድኻታት፣ ንዝተሸገሩ፣ ንካልእ ምናልባት ዝጠቅም ነይሩ ክኸውን ይኽእል እዩ። እቲ ዘገድስ ግን ህይወት ናይ ድኻታትን ናይ ዝተሸገሩ ናይ ገለመለ ዘይኮነ ዘገድሶም ሰብ ግብረ ሰዶም ንክኸውን ክሳብ ክንደይ ድፍኢት ከም ዘሎ ክንርዳእን ከነስተብህልን ይግባእ። እዚ ድማ ሕጂ እውን ኣብ ዝሓለፈ ቪድዮ ገይረ ነይረ። ወርልድ ባንክ ኣብ ኢትዮጵያ ብዙሕ ክኣቱን ክሕግዝ ከም ዝደልን ኣብ ዝሓለፈ ቪድዮ ገይረ ነይረ። ብግምጣል ናቱ ተሪናያ ግና ኣብ ዩጋንዳ፣ ካብ ዩጋንዳ ስለምንታይ ይወፅእ ኣሎ፣ ስለምንታይ ጠጠው ይብል ኣሎ? ግብረ ሰዶም ስለ ዝኸልከሉ። ብካልእ ኣዘራርባ ንኢትዮጵያ ክኣቱ ከሎ ነቲ ግብረ ሰዶም ክደፍኣሉን ክጉስጉሰሉን ክሰርሕሉ ምዃኖም ዋላ እቲ መንግስቲ ገለ ስጉምትታት ይወስድ ኣሎ፣ ግን ኢንዳይሬክትሊ ክንሪኦ ኢና። ኣብ ጋና ከምኡ፣ ኣብ ዩጋንዳ ከምኡ፣ ካልእ እውን I think ኣብ ናሚብያ ድዩ ገለመለ the same ስጉምቲ ንርኢ ኣለና። ስለዚ ፖሊሲ ናይ ኣሜሪካ ናይ ካልእ ሽግርን ፀገማትን ናይ ኣፍሪቃውያን ዘይኮነ ዘገድሶም ናይ ግብረ ሰዶም ክሳብ ክንደይ ከም ዘገድሶም ንርኢ ኣለና ማለት እዩ። እዚ ድማ ካብ ሓልዮትን ካብ ድንጋፀን ከም ዘይኮነ ከነስተብህል ንግባእ። Until the efficacy of additional measures has been demonstrated to kind of roll back and reverse some of the effects of this law. What is the Anti-Homosexuality Act in Uganda? So it is a controversial law that imposes harsh penalties on individuals engaged in same-sex relationships. Here are the key provisions of the law. Number one, life imprisonment for homosexuality. The law calls for life imprisonment for anyone who convicted of homosexuality. This includes consensual same-sex relationships between two adults. Number two is the death penalty for aggravated homosexuality. So the law includes the death penalty for aggravated homosexuality, which is defined as same-sex relations involving HIV positive people, children, or other vulnerable individuals. Number three is imprisonment for attempted aggravated homosexuality. Anyone convicted of attempted aggravated homosexuality can be imprisoned for up to 14 years. And number four, harsher penalties for promoting homosexuality. The law decrees a 20-year sentence for promoting homosexuality. This provision targets individuals and organizations that advocate for LGBTQ rights or provide support to the LGBTQ community. Now, it's important to note that same-sex relations were already illegal in Uganda prior to the enhancement of this law. However, the Anti-Homosexuality Act introduced even harsher penalties and expanded the scope of criminalization. Now, as an organization, the World Bank has a right to do whatever they want with their money. So ከም ንሪኦ ዘለና እንታይ ኢና ንሰምዕ ዘለና? ዩጋንዳ ነቲ ዝነበራ ካብ ቀደም ሕጊ ነይርዋ እዩ ንግብረ ሰዶም ከም ዘይተፍቅድ ምስቲ ባህሊ ምስቲ ድሌት ናይቲ። እንታይ እዩ ዘገርም ኣብዚ እስከ? ዲሞክራሲ ማለት ኣሜሪካ ሃገራት ዲሞክራሲ ክኾና ኣለወን ገለመለ ክኾና ኣለወን እያ ትብል ብኣፋ ማለት እዩ። ሓንቲ ሃገር ዲሞክራሲያዊት ሃገር ባይቶ ናይቲ ሃገር ንዝመረፆ ግን ኣሜሪካ ክትቅበል ኣይትኽእልን እያ ወይ ኣይትደልን እያ። እንታይ ማለት እዩ? ልዕሊ እቲ ባይቶ ናይቲ ሃገር ከይዳ ብሓይሊ ሕግኹም ቀይሩ፣ ሕጊ ናትኩም እለይዎ ትብል ኣላ። ሓንቲ ሃገር ኣብ ሃገራ ምርጫ ናታ ከተሳልጥ፣ ኢማጂን ኣሜሪካ ትኸዶ ዘላ መንገዲ ካልእ ሃገርቲ ሕግኹም ቀይሩ እንተዘየለ ክንቀፅዐኩም ኢና ዝብሎም ምተፀለሉ ነይሮም። ኣሜሪካ ግን ንካልኦት ሃገራት ማዕርያ ዘይኮነስ ዋላ ዲሞክራሲ ይኹና ገለ ይኹና ኣይግድሶም እዩ። እቲ ዘሕዝን ክፋሉ ኸ፣ እቲ ቀንዲ ዘሕዝን ክፋሉ እዚ ዓይነት ስጉምቲ እዚ ዓይነት ግብረ ሰዶም ድዩ ገለመለ ኣብ ስዑድ ዓረብ ኣይጥቀሙሉን እዮም። ኣብ ኢማራት ኣይጥቀሙሉን እዮም። ኣብ ኢራን ኣይጥቀሙሉን እዮም። ኣብ ግብፂ ይጥቀሙሉን እዮም። ኣብ ካልእ ሃገር እስላም ኣይጥቀሙሉን እዮም። ኣበይ እዮም ዝጥቀሙሉ? ኣብ ኣፍሪቃ። እዚ ከዓ ርኡይ ንዕቀትን ንኣፍሪቃ እንታይ ከየምፁ ዝደለና ክንገብሮም ንኽእል ኢና፣ ስለ ንኸፍሎም ኩሉ ነገር ኣብ ኢድና እዩ ብምባል፣ ብፍላይ ድማ እቲ ግብረ ሰዶም ሕጂ ከም ዝረአ ዘሎ እቲ ምስጢር ናቱ ግብረ ሰዶም ሰብ መሰሉ ምስ ወዲ ክድቅስ ወይ ገለመለ ንዑ ንምትብባዕ ዘይኮነ፣ ግብረ ሰዶም እንተኮይኑ ሰብ እንታይ ኣይወልድን እዩ። እቲ ዕላማ ድማ ኣፍሪካ ህዝባ ከይባዛሕ እቲ ህዝቢ ናይ ቁፅፅር ሓደ ካብቲ ፖሊሲ ናይ ህዝቢ ቁፅፅር ምዃኑ በዚ እውን ይረአ ኣሎ። ኣብዚ ምዕራባዊ ዓለም ተሪናዮ እቲ ናይ ግብረ ሰዶም ኣከባብ ምስፍሕፋሕ ናቱ ኣብቲ ናቶም ፖፒሌሽን ወይ ከዓ ብዝሒ ህዝቢ ናቶም ዓቢ ፅልዋ እዩ ዘለዎ። ወዲ ምስ ወዲ ብዙሓት እንድሕሪ ኮይኖም ክወልዱ ኣይኮኑን። ምናልባት ካብ ካልኦት ዝተወለዱ ቆልዑ ክወስዱ ይኽእሉ ገለገለ ክትብል ትኽእል ኢኻ፣ ግን መብዛሕትኡ ግዜ ናቹራል ኣይኮነን። ስለዚ ኣብ ኣፍሪቃ ዝኽተልዎ ዘለዉ መንገዲ ድማ ኣብ ግብረ ሰዶማውነት ልዕል ዝበለ ኣተኩሮን ተገዳስነትን ንርኢ ኣለና ማለት እዩ። So ንገሊኦም ምስ ራሽያ ሽርክነት ጌርኩም ምስ ራሽያ ክሰርሑ ጀሚርኩም ብምባል ክንቀፅዖም ኢና ትብል ኣላ። ንኻልኦት ድማ ግብረ ሰዶም ኣብቲ ዓድኹም ኣየፍቀድኩምን ብምባል ብፍላይ ናይ ዩጋንዳን ናይ ጋናን ዘገርም እዩ። ዲሞክራሲያውያን ሃገራት ባይቶ ናይቲ ወከልቲ ናይቲ ህዝቢ ንዓና ይሕሸና የዋፅኣና ኢሎም ንዝመረፅዎ ኣንፃር ምርጫ ናይ ህዝብን ዲሞክራስን ኣሜሪካ ትኸዶ ዘላ ትወስዶ ዘላ ምርጫታትን ናይ ብሓቂ ዘሕዝንን ዘሰክፍን እዩ። ወርልድ ባንክ ደኣ እሞ መኣስ ኣሜሪካ? ኦፍኮርስ ኣሜሪካ እዩ። ሴም ናይ ኣሜሪካ ፖሊሲ ምዃኑ እዚ ፈሊጥና ነርና ቅድሚ ሕጂ እውን ብተደጋጋሚ ፕሬዚደንት ናይ ኣሜሪካ፣ ፎሬን ሰክረታሪ ናይ ኣሜሪካ፣ እቲ ፕሬስ ሰክረታሪ ናይ ኣሜሪካ ከምኡ እውን ቫይስ ፕሬዚደንት ዝበልዎ እዩ። ስለዚ the same ድምፂ እዩ እዚ። And with countries that they are in business with. And of course, if all of us are supporting capitalism, we understand that that is the right of any private organization. Now, in order to understand why they have removed this funding from Uganda, let's understand a little bit about their stance. They have a decree and some stances on the LGBTQ agenda that they are supporting around the world. So number one, they have a thing called inclusive language and allyship. The World Bank recognizes the importance of signaling support for LGBTQ+ colleagues, both inside and outside the organization. So ብኻልእ ኣዘራርባ እቲ ወርልድ ባንክ ሕግታት ኣለዎ። ግብረ ሰዶም ዘይተፍቅድ ተኮይንካ እቲ ፋንዲንግ ናቶም ካልእዎ ከም ዝኽእሉ። ብኻልእ ኣዘራርባ ንሳቶም ካብቲ ኩሉ ዘለዎም ናይ ህይወት ነገራት ቀዳምነታት ናይዚ ምዕራባዊ ዓለም ኣብዚ እዋን እዚ ኣሜሪካ፣ ምክትል ፕሬዚደንት ናይ ኣሜሪካ ካማላ ሃሪስ ንኣፍሪቃ ከይዳ ከላ እውን ብተደጋጋሚ ዘቕረበቶ ኣብቲ ነፍሲ ወከፍ ሓገዝ ትበሉ ዝነበረት ብዛዕባ ግብረ ሰዶም ከም ዝተዛረበትን እዚ ድማ ብብዙሓት ኣፍሪቃውያን ዓቢ ነቐፌታ ከም ዘስዓበሎምን ኣብዚ ቀረባ ዝዝከር ሓቂ እዩ። ስለዚ ኣሜሪካ እቲ ትኸዶ ዘላ ፖሊሲ ናታ ወይ ከዓ ናይ ኣሜሪካ ፖሊሲ ኣካይዳ ኣብ ኣፍሪካ ብሓቂ ብሓቂ ዘተሓሳስብ ከም ምዃኑ መጠን ህዝቢ ኣፍሪካ ክነቅሕ ክኽእል ኣለዎ። ኩሉ እቲ ህዝቢ እዚ ሓበሬታን እዚ ኣካይዳን እዚ ነገራት እዝን ብትኽክል መንገዱ ክርድኦ ኣለዎ። ምናልባት ገለገሌኹም እዛ ኣነ ዝገብሮ ዘለኹ ፅልኣት ናይ ኣሜሪካ ዘለኒ ክመስለኩም ይኽእል እዩ። ኦፍኮርስ ሙሉእ ህይወትካ ብሬን ዎሽድ ኮይንካ እንተዓቢኻ ብናይ ምዕራባዊ ሚድያ ኣሜሪካ ናይ ኣምላኽ ልእኽቲ ኮይና ትስምዓካ፣ ጸዓዱ መድሓኒ ናይ ኩሉ ኮይኖም ዝስምዑኻ፣ ብኸምኡ ብሬን ዎሽድ ኮይንካ እንተዓቢኻ ኣይሕዘልካን እየ ወይ ኣይሕዘልክን እየ። ኣሜሪካ ግን ከምኡ ኣይኮነን ታሪኽ ናቶም። ኣሜሪካ እቶም ንስኻ ዲፈንድ ትገብረሎም ዘለኻ ንኣማኢት ዓመታት ንዓኻ ንዝመስሉ ጸለምቲ ከም ባራዩ ከም እንስሳታት ዝጥቀሙ ዝነበሩ ሃገር እዮም። ብእንግዳዕን ብረሃፅን ብደምን ናይ ጸለምቲ ሃገሮም ዝሃነፁ እዮም። እቲ ካፒቶል ሂል ዝበሃል ባይቶ ናይ ኣሜሪካ ዝእከበሉ ህንፃ ስሌቭስ ወይ ከዓ ባራዩ እዮም ሃኒፆሞ። ተረዲኻኒ? ክሳብ ሕጂ ጸለምቲ ኣብ ኣሜሪካ ዝነብርዎ ዘለዉ ድማ ምናልባት ኣብ ኣሜሪካ ዘይከድኩም ኣይትፈልጦ እንትኾኑ፣ ግን ኣሜሪካ እዚ እቲ ታሪኽ ናታ። ኣብ ኣፍሪካ እትኽተሎ ፖሊሲ እንተኾይኑ እውን ኩሉ ግዜ ንረብሓ ኣፍሪካ ጸጋ ዘለዋ፣ ብዙሕ ተፈጥራዊ ሃብቲ ዘለዋ፣ እቲ ህዝቢ ናታ ግን ጥቕሚ ዘይብሉ። ስለዚ መጺኻ ቦታ ሽግርን ዕግርግርን ስለ ዝኾነ ከመይ ጌርካ እቲ ህዝቢ እናተዓሻሸወ ከሎ ንጸጋታትካ ሒዝካ ትኸይድ። እዚ ህዝቢ ጥቕሚ ስለ ዘይብሉ ድማ ክባዛሕ የብሉን። ንዘየባዝሑ መንገድታት ድማ ከመይ ጌርና ናብቲ ዓዲ ንደፍእ እዩ እምበር ናይ ግብረ ሰዶም ፍሉይ ተገዳስነት እንተዘለዎም ኣብ ስዑዲ ዓረብ ዝያዳ ምደፍኡሉ ነይሮም። ኣብኡ እቲ ቀንዲ ግህሰት ዘሎ ኣብ ሃገራት ዓረብ ምገበሩ፣ ኣብ ካልእ ሃገራት ኤስያ፣ ኣብ ቻይና ብዛዕባኡ ምተዛረቡ፣ ኣብ ራሻ ብዛዕባኡ ምተዛረቡ። But they don't። ክሳብ ክንድኡ ኣገዳስነት የብሉን ንዖም ኣብኡ። ስለዚ እዚ ነገር እዚ ድማ ኣስተውዒልካ ፍለጥ። ጸረ ኣሜሪካ፣ ጸረ ኤውሮጳ ስለ ዝኾንኩ ኣይኮንኩን ከም ዝገብር ዘለኹ። ነፍሲ ወከፍ መንእሰይ እዚ ዓይነት ንነዊሕ እዋን ከም ብሬን ዎሽንግ ወይ ከዓ ሓንጎልካ ንምብልሻው፣ ሓንጎልና ንምእማን ዝጥቀምሉ ዝነበሩ ከም ዘብቅዐን ኣብዚ እዋን እዚ ድማ ሓድሽ ፍልጠትን ኣካይዳ ናይ ዓለምና ኤግዛክትሊ ከመይ ከም ዝኾነ ፈሊጥናን ኣስተውዒልናን ንኽንከይድ እሞ በዚ መንገዲ ከይድና ድማ ህይወትናን ህይወት ስድራናን ንኽንቅይር ክሕግዘና ዝኽእል እዩ ዝበልኮ እዩ። ናተይ ርእይቶ፣ ናተይ ሓሳባት ሰሚዕኩም ኣለኹም። ናትኩም ርእይቶ፣ ናትኩም ሓሳባት ብሃናፂ መንገዲ ኣብ ኮሜንት ግደፉ። ነቐፌታ እውን ክኸውን ይኽእል እዩ። ብሃናፂ መንገዲ ካብ ኮሜንት ናትኩም ዝመሃሩ ስለ ዘለዉ ፕሊስ ላይክ ግበሩ፣ ነዚ ቻነል ሰፖርት ግበሩ። ኣብቲ ናትኩም ሰፖርት ድማ ብጣዕሚ እናመስግን እናበልኩ ናይ ሎም ኣርእስቲ ኣብዚ ክውድእ። ኣብ ካልእ ኣርእስቲ ክሳብ ንራኸብ ተፅብቑ። ቻው። ኣብ ህይወትና ሱር በተኻዊ ለውጢ ክንገብር ንደሊ ዶ? እምበኣር ንደሊ እንተኾይና ነዘን ሰለስተ ነጥቢ ንከተል። መጀመርያ፣ ይውሓድ ይብዛሕ ገንዘብካ ባንክ ብናፃ ነቲ ባንክ ዘገልግል ዘሎ ንዓኻ ንኸገልግል ኣብ ስቶክ ማርኬት ኢንቨስት ግበሮ ወይ ኣብ ክሪፕቶ ኢንቨስት ግበሮ። እዚ ግን ፈሊጥካን ኣለሊኻን ብውሑስ መንገዲ ክትገብሮ እንተኽኢልካ እቲ ዝበለፀ እዩ። ቁፅሪ 2፣ ድሕሪ ስራሕካን ትምህርትኻን ኣብ ክንዲ ቲቪን ዩቱብን ካልእን ግዜኻ ተባኽን ንዓኻ ክጠቕመካ ዝኽእል ንፅባሕ መንገዲ ዓወት ክኾነካ ዝኽእል ክእለታት ንኸተማዕብል መፅሓፍ ምንባብ ድዩ፣ ኮርሳት ምውሳድ ድዩ፣ ኣብ ኢንተርነት ሪሰርች ምግባር ድዩ፣ ግዜኻ ተጠቐመሉ። እታ ሳልሰይቲ ድማ ሎሚ ንዓኻ ፅባሕ ድማ ንደቅኻ ክኸውን ዝኽእል ቢዝነስ ድዩ ገዛ ኣብ ኣፍሪቃ ክትገዝእ ውጥን ይሃልኻ። ነዚ መንገዲ እዚ ክሕግዘና ዝኽእል ዝተፈላለየ ኮርሳት ኣለና። ኣቲኹም ርኢኹም ሓበሬታ ውሰድዎ፣ ብርግፅ ድማ ክጠቕመኩም ይኽእል።